أرأست زينام هنزات مفلفل حيل إلكتريك كويشا سوسان حدا ميتاو متقو منجست فيتو بارك إندستري مغلا قلقالوس نمجمار زخلو سرحتي كمز توقنو مكايد سرحت بارك أفليتوم كابا وطاي بإلكتريك تسرح أوروبلان نفلم أوان عوث برر ساليطام سلام تعنا هبلي زخبركم تملكتنا كاب اي تي في مدب قنقوا تقرنيا على تو معد زينا جميل لهم أولى ماسة ولا لا أتمسخنا ولكم تعاولوا لكم كوعدس ولنا دس لكم كوعدس ولكم أمانومي زي حشي قالومي لا ماد زينا نمرحو نازريت بريهو حبيركم كتانيحي سناي مكتال قدماي منيستر أبي أحمد أب ملمع زركبو بروجكتات نمجمجم ناب جمع أمريحام تم قدماي منيستر قدمايت مبيس زناشتاياتشو أمرار حتات فيدرالن كللن حبيرموم كمزخدو كببيت أحفاد قدماي منيستر زترخب حبريتا يرد أب كل تجراي زركبوا مسحبات توريزمن حدقتاتن بجبو حليخا بمفلات كاب عودة توريزم تربحتين مخان كل بصحيت خوات أهم زجبار اسم محدار جزيو محدار تخلل أيتاجيت الشوردا قالي توم بعد مسك المخبار أب كتما عدقرات زترخبوا أيتاجيت الشوردا زترخب سلام بمتقام ما بتخل زركبوا مسحب بوتاتات نحلنا مسحب توريست خنجبرم يجبايلهم داغم هنصات تجراين مسلات مس منግስት ፌደራል زتجمره زتوادد صعري تطرخيرو كم زغصل دما ايتگيتاچو አረጋጊጾም በብርኩ ዝርከቡ ተወከልት ህዝቢ አቦታት ሃይማኖትን ምሁራንን አካል መፍትሕ ጸገም ኮይኖም ብጽሒቶም ህዋጡ ድማ መልእክቶም አመሐላሊፎም سلام كل الأمحرة نابز نبرون مملاس تواديد كاخ سراح كم زلوو تقليتهم سلام كل الأمحرة نابز نبرون مملاس كله كفال حبر السب مس أقالات تتتا تواديدوك سرح كم زقباء تحبيرهم أبا كتما بهردار مسز ركبو نبرتي أبا أغوانا كونتات تابز ملكات زتا تساليتهم أبا كفلة كتماتات قش أباين داغماو منيليكن أبستقبر الزتا زترخبو حلاف هنس أسنا البنا سراويت إزسامين معراب كولونيل شفراو بوليسو بتصحيت تسراويت سلام دحننتن هزبي من رقات بمخانو بز مسرت الوقتونا تواتاير كابيلوم بزي سراويت مكل خال هاجر سلام أخحلون هزبي هلون وخرقاق سلازي خال شمن زنانة سراويت زات المعاقلات كابتت باروم كوت أبوخي كمزقباء منقستون حتو حبر السب بركي ببركي كمل سيلوم تهزباو زتا مسنا برت كتما بحر دار زتا قبرن تخون قصالنات كم زلو دما ابتوان تقليطوم ኢትዮጵያ ኣብ ዓውዲ ሲቪል አቪዬሽን ኣብ ዞባ ሓገዝ ንምግባር ዘኽእላ ሓዱሽ መተግበሪ ስምምዕ ምስ ዓለም ለኸ ትካል ሲቪል አቪዬሽን ፈጺማ
ኢትዮጵያ ኣብ ስምምዕ በፂሓ ዘላ እቲ ትካል ብመሰረት ዝኣመጦም መምርሕታትን ደረጃን ሓገዝ ተገባብራ ንምግባር እዩ ተባሂሎም بمسارات سممع زفر آویشن تزوبا دحننت استحلوا زتأمامن زلاق لمعاتن خمزجب وسان ممحدارا وجدا كتتصاوت تباهيلهم تسممع الناس مثل مبرقم دو أفريقان زوباوي بيت صحبة تتكال بمتحبار بعود آویشن زكايدو بروجكتات بحبار نمسلات وسان من قد خفت كم زخلة تجاريتهم والنصحفي علم لخات تكال سيفيل آويشن هوان كارلوس وانا دايركتور بعل مزي سيفيل آويشن إثيوبيا ጌታቸው መንግስቴን ነትስምምዕ ፈሪሞም እዮም مسرت بيت كريستيان وهابي سلام مداني عالم مسكن مدينة لنا عمل وهابي سلام مداني عالم مسكن مدينة لنا عمل مسكن عببا مسكن عببا مسكن عببا نهوبا مسكن عببا مسكن عببا مسرت بيت كريستيان وهابي سلام مداني عالم مسكن مدينة لنا عمل وهابي سلام مداني عالم مسكن مدينة مؤد زينا إخومنا تخطاتلكم زلهم حزد ما أب حلوف إتران 4 ساعات أب محبرة وميديا شفان أمتن زرخبو زعبتات الإلى مسارحتنا الدهاب ياسين نزغزلو دقائق حبريتانا كفلتنا هتصنها حبيركم نخنم قد حنمت أخي دهاب قد حنزن حقنا زريت إيش تاتا قدايتهم مو بحلوف إتران 4 ساعات شفان أمتن زرخبو محبرة وميديا أولو ما أنتي أب حلوف إتران 4 ساعات سلسة قدايت يوم شفان رخيبهم بعلم زلو زياتهم دما تقدماي زخونه مالتيو أبز عامات 25 مليون زيكاتات مللي مننت متاوقع كرخبو يوم تباهيلو له بمبركال ايدما قنا توريزم مخنيات بمغبار غلغلات كوميونيكيشن منغستي مينستر توريزم بحبار عودت يكايدولو زبليو بسالسايدما تكالت عن عالم ابز ادم نزلو خبابتات قلطف حاجز نمغبار يسرح له زبلو سلسته زعباتات يحيزه مصي زلخ مالتي نازريت حجي نفت فلما يزخونه زعبا خنكيد أبز عامات 25 مليون زيجاتات بهراوي مللي مننت نخرخبو يسرح محلاو تكال ريقريتا تكال متوقع قليص له مالتيو أبزي استتحاز بجت عامات 25 مليون زيجاتات بهراوي مللي مننت كرخبو نتسرح مخانوون بيت صحفات بروجرام بهراوي مللي مننت
ገሊጸሎ ማለት እዩ ልዕሊ 3 ሚልዮን ዜጋታት እቲ መታወቂያ ንምርካብ ዘኽእሎም ምዝገባ ከም ዘካይዱ ዝተገለጸ እንትኸውን ኣብ ዝቕጽሉ 3 ዓመታት ድማ 9 ሚልዮን ዜጋታት ወነንቲ ብሄራዊ መለለይ መንነት ንምግባር ከም ዝተሓሰበ ተገሊጸሎ ማለት እዩ እቲ ብሄራዊ መለለይ መንነት ናይ ቀበሌ መታወቂያ ንምትካእ ዘይኮነስ وهابت ግልጋሎት ዲጂታል መለለይ መንነት ውልቀ ሰባት ንኽፈልዩ ተሓሲቡ ዝተሰናደአ ከም ዝኾነ ተሓቢሩሎ በዚ እውን ምክትል ዋና ዳይሬክተር እቲ ቤት ጽሕፈት ራሄል አብርሃም ንግልጋሎት ዜና ኢትዮጵያ ከም ዝገለጸው ኣብ ቀጻሊ ኩነታት ብምርኣይ ዲጂታል መለለይ መንነት ናይ ቀበሌ መለለይ መንነትን ብተመጋጋብነት ክሰርሑ ዝኽእሉ ኩነታት ክፍጠር ይለን ግልጋሎት ዲጂታል መታወቂያ ኣብ ዝሓለፉ 3 ዓመታት ኣብ ኢትዮጵያ ኣብ ፈተነ ተግባረ ዝርከብ እንትኸውን ኣብ 2015 ዓመተ ምህረት ኣዋጅ ዲጂታል መታወቂያ ጸዲቁ ናብ ስራሕ ምእታው ድማ ይፍለጥ ማለት እዩ ናዝሬት ናብቲ ካልኣይ ዛዕባና እንትንከይድ ድማ ቅነ ቱሪዝም ምኽንያት ብምግባር ግልጋሎት ኮሙኒኬሽን መንግስትን ሚኒስተር ቱሪዝምን ብሓባር ዘዳለው ዑደት ይሳለጥ ኣሎ እዚ ቅነ ቱሪዝም ኣመልክቱ ይሳለጥ ዘሎ ዑደት ድማ ኣብ መባጽሕ ኮሽ መፈልፈሊ ሓይሊ ፕሮጀክት እዩ እዚ እውን ኣብ ደቡብ ምዕራብ ዝርከቡ መስሕብ ቱሪዝም ጨብራ ጮጮራን ብሄራዊ ፓርኪ ከም ዝተጎብነየ ተገሊጹ ኣሎ ማለት እዩ ኣብቲ ዑደት ዝተፈላለዩ ናይ ውሽጢ ዓዲ መራኸብቲ ሓፋሽ ኣብ ደቡብ ምዕራብ ኢትዮጵያ ፕሮጀክት ልምዓት ጎብንዮም እዮም ጮብራ ጮጮራ ብሄራዊ ፓርኪ ልዕሊ 5 ናይ ተፈጥሮ ቃላያት ዘለዎ እንትኸውን ኣብ ውሽጦም ድማ ኣብዚ ሕዚ እዋን እንዳጠፍኡ ዝርከቡ ሓርማዛት ልዕሊ 700 ዝኾኑ ማለት እዮም ይርከቡ ኣብቲ ከባቢ ኣቀማምጡ ምዕሩይ ጽሩይ ኩነታት ኣየር ምቹው ምዃኑ ይግለጽ ኣብቲ ከባቢ ዝርከብ ማሕበረሰብ እውን ብጥምር ሕርሻ እዩ ዝመሓዳደር እዚ እውን ነቲ ከባቢ ደኒ ብዘይጎድእ መልክዑ እዮም ስርሖም ዘሳልጡ ማለት እዩ እቲ ፓርኪ ብኣብዝሓ ብሕብረተሰብ ተሓልዩ ዝጸንሐ እዩ ግን ድሕሪ 1997 ዓመተ ምህረት ከም ብሄራዊ ፓርኪ ዝተመዝገበ እዚ እውን ምስቶም ካልኦት እንትነጻጸር ኣብ ቀረባ እዋን ዝተመዝገበ ማለት እዩ ሚኒስተር ዴኤታ ኮሙኒኬሽን ግልጋሎት መንግስቲ ሰላማዊት ካሳ ከም ዝገለጸኦ መንግስቲ ጠመተ ከመጎ ዝሃቦም ፕሮጀክትታት ውሽጢ ብዓውዲ ቱሪዝም እቲ ሓደ እዩ ዓውዲ ቱሪዝም ኢትዮጵያ ልዑል ሃፍቲ ስለ ዘለዋ ኣብ መባጽሕ ቱሪዝም ዝተፈላለዩ ስራሕቲ ልምዓት ብምስራሕ ምትእስሳር ብምጥንኻር ኢኮኖሚያዊ ምንቅስቃስ ብምፍጣር ዝተሸፈኑ ከባቢታት ጸጋ ተፈጥሮ ብምቕላዕ ኣብዞም ከባቢታት ዘለው መስሕብ ቱሪዝም ንዓለም ብምፍላጥ ነቲ ሕብረተሰብ ተኸባቢ ግልጽ ብምግባርን ከምኡውን ንዓለም ጋህዲ ቱሪዝም ልዑል ብምግባር ነቲ ዓውዲ ምጥንኻር ዝተለመ ዑደት ከም ዝኾነ እየን ዝተዛረባ ማለት እዩ ናብ መበል ሳልሳይ ዛዕባና እንትንከይድ ድማ ትካል ጥዕና ዓለም ኣብ ጸገም ንዘለው ከባቢታት ብቕልጡፍ ዝኾነ ሓገዝ ንምብጻሕ ይሰርሕ ምህላው ተገሊጹ ዝብል እዩ እቲ ትካል ከም ዘፍለጦ ኤጀንሲ ዓለም ለኸ ዩናይትድ ስቴትስ ከምኡውን USAID ማለት እዩ ትካል ውድብ ሕብራት መንግስታት ማእኸል ህጹጽ ግዜ UNCRF ማእኸል ምቁጽጻር ምክልኻል ሕማማት CDC ብምዃን ማለት እዩ ኣብ ክልል ዓፋር 3 ዞባታት ንዝርከቡ 8 ወረዳታት መድሓኒት ኮሌራ እንዳከፋፈሉ ይርከቡ በዚ እውን ልዕሊ 1937 ከም ዝተሓከሙን በቲ ሕማም ዝተጠቕዑ ከባቢታት ብህጹጽ ንምብጻሕ ይስራሕ ከም ዘለውን ተገሊጹ ኣብ ሽረ ንእስ ጨንፈር እውን 121 ካርቶን መድሓኒት ህጹጽ እዋን ናብቲ ሕክምና ኣብ ሰሜን ምዕራብ ትግራይ ኣብ ዝርከቡ 12 ወረዳታት ንዝሰርሑ 8 ክላስተር ጥዕና ሓገዝ ምግባሩ ተገሊጹ ኣሎ ማለት እዩ እቲ ሓገዝ ተመዛበልቲ ኣብ ዘለዎ ከባቢታት ብተንቀሳቐስቲ ግልጋሎት ጥዕና ኣቢሉ ዝተመጣጠነ ምግቢ ግልጋሎት ሓለዋ ጥዕና ብምቕራብ ኩነታት ጥዕና ከባቢ ናብ ንቡር ንምምላስ ይስራሕ ከም ዘሎ እዩ ዝተገለጸ በዚ እውን ኣብ ውሽጢ 3 ኣዋርሕ 30,000 ንዝኾኑ ሰባት ንምሕጋዝ ከምኡውን ንጸገም ዝተቃልዑ ከባቢታት ድሕነትን ጥዕናን ናብ ንቡር ንምምላስን ንምምሕያሽን ጻዕሪ ይገብር ምህላው እዩ ትካል ዝገለጸ ማለት እዩ መወዳእታ እውን ነዚ ሓገዝ ዝገበሩ ትካላት እውን ምስጋና ቀሪበሎ ማለት እዩ ናዝሬት ሎም ዝነበሩኒ 3 ዛዕባታት ነዚኦም ይመስሉ ነይሮም ዳህበ ስቱዲዮ ተረኺብካ ሓበሬታ ስለ ዘካፈልክና ኣዝየ ዘመስግን ሰናይ ግዜ ምስግን ናብ ዝተረፉ ዛዕባታትና እንትንሓልፍ ህንጸት መፈልፈል ሓይሊ ኤሌክትሪክ ኮይሻ 61 ሚእታዊ መብጽሑ መንግስቲ ፍሊጦም ሩባ ኦሞ መሰረት ብምግባር ኣብ ህንጸት ዝርከብ መፈልፈል ሓይሊ ኤሌክትሪክ ኮይሻ 1800 ሜጋዋት ሓይሊ ምፍልፋል ዓቕሚ ዘለዎ እንትኸውን ነቲ ፕሮጀክት ምዝዛም ድማ ልዕሊ 2.4 ቢልዮን ብር ከም ዘድሊ ተሓቢሩሎም ብሩክ ተስፋይ ዘሰናድኡ ጸብጻብ ሙሉ ብርሃን ግርማይ እዚ ሩባ ኦሞ መሰረት ብምግባር እናተሃነጸ ዘሎ ፕሮጀክት ሓይሊ መፈልፈሊ ኤሌክትሪክ ኮይሻ እዩ
ኣብ ፕሮጀክት መፈልፈሊ ሓይሊ ኤሌክትሪክ ኮይሻ ምክትል ስራሕ መከየዲ ዝኾኑ ኢንጂነር ኣባይነህ ጌትነት ከም ዝገለጽዎ 2.4 ቢልዮን ዩሮ ዝሓትት እዚ ግድብ ክዛዘም ከሎ 1800 ሜጋዋት ሓይሊ ኣቕሚ ምፍልፋል ከም ዘለዎ ይረድኡ። ግንባታውን የሚያካሂደው በፊት ስሙ ሳሊኒ የተሰኘው የጣሊያን ኩባንያ ሲሆን ነዚህ ህንጸትና መርሖ ዘሎ ብቀደም መጸውዒ ሽሙ ሳሊኒ ወይ ከዓ ኩባንያ ጣልያን እንትኾን ሕዚ ድማ ቢዮንድ እናተባሃለ ይጽዋዕ። ሓሳብ ብምሃብ ድማ ካምፓኒ ኣሜሪካ ምሳና ኣሎ። ነቲ ፕሮጀክት ድማ በዓል ዋና ኮይኑ እናመርሖ ዘሎ ሓይሊ ኤሌክትሪክ ኢትዮጵያ እዩ። ብሓፈሻ እዚ ፕሮጀክት 2.4 ቢልዮን ዩሮ ይወስድ እዩ። እዚ ፕሮጀክት 6 ተርባይን ኣለዎ። ሕድሕድ እቶም ተርባይን 300 ሓይሊ የፈልፍሉ እዮም። እዚ ግድብ ተዛዚሙ ማይ ምዕቋር ክጅምር ከሎ ዝፍጠር ቃላይ ንውሓቱ 130 ኪሎ ሜትር ይኾን እዩ። ኣብዚ ሕዚ እዋን ብዘሎ መረዳእታ ኸይዲ ህንጸት ግድብ ኮይሻ 61 ሚእታዊ ከም ዝኾነ እቶም ምክትል ስራሕ መከየዲ ይገልጹ። ፕሮጀክቱ ዋና ስራዎቹ የወንዙን የማስቀየስ ስራ የመጀመሪያውና ትልቁ ስራ ነበረ። ናይቲ ፕሮጀክት ዋና ስራሕ ንትሩባ ናይ ምቅያስ ስራሕ እዩ ነይሩ። እዚ ድማ ዕውት ብዝበሃል ብርኪ ተዛዚሙ እዩ። ሕዚ ድማ ግድብ እናመላእና ኢና ንርከብ። ብሓፈሻ ግድብና 200 ሜትሮ ቁመት ይህልዎ እዩ። ናይቶም ተርባይን መቐመጢ ገዛ እውን እናተሃንጸ እዩ። ብሓፈሻ ኣብዚ ግድብ ተሳለጡ ስራሕቲ ደሚርና ክንሪኦ ከለና 61 ሚእታዊ ተዛዚሙ እዩ። መፈልፈሊ ሓይሊ ኤሌክትሪክ ኮይሻ ቅድም ክብል ዝነበርዎ ጸገማት ተኣሪሞም ሕዚ ኣብ ጽቡቕ ኩነታት ከም ዝርከብ ኣብ ግልጋሎት ኮሙኒኬሽን ሚኒስተር ዴኤታ ዝኾና ሰላማዊት ካሳ ይገልጻ። ለረጅም ጊዜ ግንባታው ሊሄድ በሚገባው ፍጥነት ሳይሄድ ቀርቶ ንነዊሕ እዋን ዝህንጸት ክኸድ ብዝግብኦ ቅልጣፈ ከይከደ ኣብ ጸገም ዝነበረ ፕሮጀክት እዩ። ሕዚ ግና ከምቶም ካልኦት ዓበይቲ ፕሮጀክትታት ከም ኣብነት ግድብ ህዳሴ ኢትዮጵያ ዳግም ናብ ስራሕ ኣትዩ። ወገን መንግስቲ ዓብይ ጠመተ ተዋሂብዎ ክትትል ካብ ዝግበረሎም ፕሮጀክትታት እቲ ሓደ እዩ። ከም ሃገር ድማ መስሕብ ቱሪዝም ምዃን ዝኽእል ፍሉይ ፕሮጀክት እዩ። ኣብ ፕሮጀክት መፈልፈሊ ሓይሊ ኤሌክትሪክ ኮይሻ ልዕሊ 5,000 ዝኾኑ ኢትዮጵያውያን ሞያዊ ኣበርክቶ እናገበሩ ምዃኖም እውን ተሓቢሩ። ፓርክ ኢንዱስትሪ መቐለ ግልጋሎት ንምጅማር ዘኽእሉ ስራሕቲ ከም ዝተወገኑ መካየዲ ስራሕቲ ፓርክ ኣፍሊጦም። ውዕሊ ዝፈጸሙ ሰብ ሃፍቲ ስርሖም ንኽጅምሩ ድማ ጻውዒት ቀሪብሎም። መርሃ ሰላም መረሳ ኣዋዲድዎሎ ኣባደመቀ ኢንዱስትሪ ፓርክ መቐለ ኣብ 75 ሄክታር ዝዓረፈን 15 መፍረይቲ ሼዳት ዘለዎን ከምኡ ድማ ዝተፈላለዩ መሰረተ ልምዓታት ዝተማልሉን እዩ። እዚ ኢንዱስትሪ ፓርክ ብምኽንያት ኩናት ሰሜን ኢትዮጵያ ንዝሓለፉ ዓመታት ስርሑ ተጠዋቢሉ ምጽንሑ ዘዘኻኽሩ መካየዲ ስራሕቲ ኢንዱስትሪ ኣይተ ፊልሞን ተረፈ ብመሰረት ስምምዕ ፕሪቶሪያ እቲ ኢንዱስትሪ ግልጋሎት ንክጅምር ዝተፈላለዩ ጻዕርታት እናተገበሩ ምጽንሑ ገሊጾም። በቲ ጦርነት ቀጥታ ዝበጽሐ ጉዳት የለን ወይ ኣብቲ ዝነበረ ናይ ጦርነት ልውውጥ ኣብቲ ፓርክ እዚ ዝበሃል ሓደጋ ዝበጽሐ የለን። ግን እቲ ዝነበረ ዝሓለፈ 2 ዓመት ምስቲ ናይ ዝነበሩ ከባቢያዊ ዝኾኑ ችግራት ሕልፍ ኢሎም ዝፍጠሩ ናይ ንብረት ስርቅታት ተዘይኮይኑ እዚ ዝበሃል ዓብይ ዝበሃል ሓደጋ እዚ ዝበሃል ንስራሕ ንዘይምእታይ ከብቅዕ ዝኽእል ጉዳታት ዝበጽሐ ነገር የለን። ስለዚ ተሩይ እንብሎ ሓደ ዝነበረ ንስራሕ ከጀምር ዝኽእል ስራሕቲ ከም ብሓድሽ ምጅማሩ ናይ ኦፕሬሽን ኤንድ ማኔጅመንትን ካልኦት መዳርግቲ ኣካላትን ኣብቲ ፓርክ ኣትዮም ስራሕ ክጅምሩ ድልዋት ምዃኖም ካብ ተወሳኺ እንደገና እቶም ተወከልትን ዋና በዓል ሃፍቲ ኣብ ዝተፈላለየ ግዜ መፅኦም ምርኣዮም ኢሉ እውን ብመንግስቲ እውን ካብቲ ናይ ኮርፖሬሽን ወፃኢ ብመንግስቲ እውን ይምልከተኒ ዝብል መንግስቲ ንኣብነት ናይ ኢንዱስትሪ ሚኒስትር እና ካልኦት ኣካላት መፅኦም እቲ ፓርክ ኣብ ምንታይ ደረጃ ከም ዘሎ ክርድኡ ክኢሎም እዮም። ስለዚ ድሕሪ ናይ ሰላም ስምምዕነት እቲ ፓርክ ናብ ስራሕ ንክኣቲ ኣድላይ ዝበሃሉ ጅማሮታት ኣለዉ። እዚ ግን እኹል ኣይኮነን። እቶም በዓል ሃፍቲ መፅኦም ስራሕ ክጅምሩ ክኽእል ኣለዎም። እዞም በዓል ሃፍቲ ስራሕ ክጅምሩ እንተኮይኖም እንደገና ኣድላይ ዝበሃል ናይ መንግስቲ ሓገዝ ኣድላይ ዝበሃል ምስ መንግስቲ ዝግበር ርክባት ወሰንቲ እዮም። ስለዚ እዚኦም እዮም ተምርያ ስራሕቲ ዝሕዚ እዋን እቲ ኢንዱስትሪ ግልጋሎት ክጅምረሉ ዝኽእል ስራሕትታት ከም ዝተወገኑ እቶም መካየዲ ስራሕ ወሲኾም ገሊጾም። ኣብ ሰዓት እዚ ስራሕ ንምጅማር ኣድላይ ዝበሃል ናይ ኦፕሬሽን እታወታት 100% ብዝበሃል ናይ ማይ ችግር ዝበሃል ይህሉን ናይ መብራህቲ ምቁርራት ዝበሃል እውን ይህሉን መብራህቲ እኹል ዝኾነ መብራህቲ ኣለና ኢንተርኔት ሙሉእ ብሙሉእ ኣሎ ኣድላይ ዝበሃል ነቲ በዓል ሃፍቲ ክሕግዝ ዝኽእል ናይ በዓል ሞያ እታወታት በኦፕሬሽን ኤንድ ማኔጅመንት ሙሉእ ናይ ስራሕ ክፍልታት ኢንቨስትመንት ኮሚሽን ናይ ጉምሩክ ናይ ባንኪ ኣድላይ ዝበሃል እቶም መዳርግቲ ኣካላት እውን ኣትዮም ስራሕ ንምጅማር
ሙሉእ ብሙሉእ ድልዋት ኮይኖም ኣለዉ ቅድመ ሕዚ ውዕሊ ዝኣሰሩን ስራሕ ጀሚሮም ዝነበሩን ሰብ ሃፍቲ ስራሕትታቶም ብዕሊ ክጅምሩ ይኽእሉ እዮም ዝበሉ መካየዲ ስራሕቲ ኢንዳስትሪ ፓርክ ኣይተ ፊልሞን ተረፈ መንግስቲ ዝገብሮ ሓገዝ ኣጠናኺሩ ከም ዝቕፅል ሓቢሮም ስለዚ እቲ ፓርኪ በዓል ሃፍቲ እንተመፅኡ ተን ዝነበራ ማሽን ዝነበራ ኣዋራ ንእሽተይ ንግፍ ኣቢሉ ስራሕ ክጅምር በረላው ዝበሃል እታወታት ኣብ መሬት እዩ ዘሎ በተለይ ምስ ናይ ፌደራል መንግስቲ ተታሒዙ ፌደራል መንግስትን ኣብቲ ፓርክ መጽ ዝኽእል ናይ ባጀትን ካልኦት ሓገዛትን ኢሉ እውን ቴክኒካል ሰባት ብምልኣኽ ኣድላይ ዝበሃሉ ጽገና ዘድልዮም ነገራት ፈልዩ ጽገና ምሃብ ኢሉ እውን ኣድላይ ዝበሃሉ ክቕየር ዝግብኦም ነገራት እንተሃልዮም ምቕያር ዓበይቲ ውሳነታት ዘድልዮም ነገራት እንተሃልዮም እውን ውሳነታት ንክህበሎም ኣድላይ ዝበሃሉ ስራሕትን ሓገዛትን ይገብር ኣሎ ኢንዳስትሪ ፓርክ መቐለ ንልዕሊ 20,000 ዜጋታት ዕድል ስራሕ ናይ ምፍጣር ዓቕሚ ዘለዎ ምዃኑ ተሓቢሩ ኣብ ኢትዮጵያ ኣብ ዝተፈላለዩ ከባቢታት ዝፍጠሩ ጎንፅታት ንቱሪዝም ዕንቅፋት እናኾኑ ይርከቡ ኢሎም ኣብቲ ዓውዲ ዝተዋፈሩ ሰብ ሞያ መንግስቲ ተዓውዲ ዘጋጥምዎ ዘለዉ ፀገማት ምፍታሕ ትኹረት ክህብ ይግባእ ድማ ተባሂሉ በሪሁ ብርሃነ ካብ ጊዜ ናብ ጊዜ እናዓበየ ዝመፀ ቱሪዝም ኢትዮጵያ ብሰንኪ ለበዳ ኮቪድ-19 ከምቲ ኣብ ኩሉ ክፋል ዓለም ዘጋጠመ ዝተሃሰየ ዓውዲ እዩ በቲ ለበዳ ካብ ዝበፅሐ ሃሰያ ንምሕዋይ ዝተሰርሑ ብዙሓት ተግባራት እንተሃለዉ እውን ኣብ ዝተፈላለዩ ከባብታት እዚ ሃገር ዘጋጠሙ ጎንፅታት ናብዚ ዓውዲ እዚ ተወሳኺ ኪሳራ ሒዞም ተቐልቂሎም እዮም የአገሪቷ አምስቱ ኢኮኖሚክ ፒላር አንዱ ቱሪዝም ነው ካብ ውሽጢ 5 ዓምድታት ቁጠባ ዝሃገር ሓደ ቱሪዝም እዩ ቱሪዝም ብዙሕ ወፃ ዘይብሉ ሃገር ሸርፎ ወፃ ትረኽበሉ ዓውዲ እዩ እዚ ምሳን ማለት ንሃገር ዓብይ ፀገም እዩ 2019 ላይ ትልቅ የቱሪስት ቁጥር ያስመዘገብንበት ጊዜ ነበር 2019 ብዙሕ ቁጥር በጻሕቲ ዓዲ ዘመዝገብናሉ ጊዜ እዩ ነይሩ በዓለም ለኸ ደረጃ ሕብረት ከይተረፈ ብልስጥ መባፅሕ ኢሎም ንኢትዮጵያ መሪፆምዋ ነይሮም ዓብይ ፍሰት ኢኮኖሚን ልዑል ልውውጥ ሸርፎ ወፃን ስሒቡልና እዩ ልዑል ኢንቨስትመንት እውን ስሒቡልና እዩ ምስልና እናለወጠ ዝነበረ ኢንዳስትሪ እዩ ኮይኑ ግን ብደረጃ ዓለም ለኸን ኣብ ውሽጢ ዓድን ብዝተፈጥሩ ፀገማት ሙሉእ ዓቕሙ ከይተጠቐምናሉ ተሪፍና ኢና ብፍላይ እቶቶም ኣብዚ ዓውዲ እዚ ዝገበሩ ትካላትን ሰብ ሞያን ቁፅሪ በጻሕቲ ዓዲ ብምንካዩ ስርሖም ኣብ ሓደጋ ከም ዝርከብ ይለዓል በፕራይቬት ሴክተሩ በባለሙያው እንዲሁም በሌሎቹ የሴክተር አካላት ላይ ኣብ ውልቀ ሴክተር ኣብ በዓል ሙያ ኮነ ካልኦት ተዋሳኣት ትዘፈር ልዑል ጉድኣት ኣውፅሑ እዩ ንኣብነት ኣብቲ ውልቀ ዘፈር ንብሎ ቱር ኦፕሬተራት ሆቴላት እቲ ክመፅእ ዝኽእል ዝነበረ በጻሕ ዓዲ ተኣማሚኖም ናብ ህንፀት ዝኣቱ ናብ ቢዝነስ ዝኣቱ ኣለዎም በጻሕ ዓዲ ኣብ ዘይመፀሉ እዋን ስርሖም ንምምራሕ ኣብ ዓብይ ፀገም ኣትዮም እዮም ብዙሓት ሆቴላት ኣብ ክሳራ ኣትየን እየን ብዙሓት ቱር ኦፕሬተራት ቢሮኦም ዓፅዮም ናብ ካልእ ስራሕ ኣትዮም እዮም መንግስቲ ንቱሪዝም ብዝሃቦ ልዑል ቆላሕታ ሓደሽቲ መባፅሕ ቱሪዝም ብምህናፅ ሃገር ካብቲ ዓውዲ እትረኽቦ ረብሓ ንምውሳኽ እናሰርሐ ይርከብ እዚዩ እንተኾነ እውን በጻሕቲ ዓዲ ብናፅነት ዝንቀሳቐስሉ መንገዲ ምውሓስን ንዕኡ እውን ኣብ ምልላይ ብቐንዱ ምስራሕ የድሊ የተለያዩ አዳዲስ ዴስቲኔሽኖች ተፈጥረዋል ሓደሽቲ መባፅሕ ተፈጢሮም እዮም ንኣብነት ኣብ ጎርጎራ ኣብ ወንጭን ኣብ ሃላላን ዝስርሑ ዘለዉ ሕዚ እውን ኣብ ግድብ ህዳሴ ዝተሓስበ መባፅሕ ከም ሓደ በዓል ሙያ ቱሪዝም ንዓና ዓብዪ ዕድል እዩ እዚ በይኑ ግን ጥቕሚ የብሉን ሰላም ምሱ ተዘይሃልዩ እዚ ኩሉ ተፈጥሮ እዚ ኩሉ ሃፍትን ሒዝኻ ኮፍ ምባል እዩ ዝመፅእ ሰላም የቱሪዝም ፕሪኮንዲሽን ነው ሰላም ቅድመ ኩነት ቱሪዝም እዩ ቱሪዝም ማለት ምንቅስቓስ ሰባት እዩ ካብ ዝነብሩሉ ሓደ ቦታ ናብ ካልእ ቦታ እንትኸዱ እቲ ዝኸዱሉ ቦታ ሰላም ምዃኑ ከረጋግጾ ኣለዎም ሕዚ ትራቭል ዋርኒንግ ብዝተፈላለየ ኤምባሲታት ስለ ዝተዋሃበ ኣብ ሓደ ክልል ፀገም እንተሃለወ እኳ ኣብ ሙሉእ ኢትዮጵያ ፀገም ከም ዝተፈጥረ እዮም መጠንቀቕታ ጉዕዞ ዘውፅኡ ብዙሓት በጻሕቲ ዘይመፅሉ ምኽንያት ንሱ እዩ ብትካል ትምህርቲ ሳይንስን ባህልን ውድብ ሕቡራት መንግስታት ዩኔስኮ 15 ሓድግታት ብምምዝጋብ ካብ ኣፍሪካ ኣብ ቅድሚት እትስራዕ ኢትዮጵያ ብመጠን ዘለዎ ሃፍቲ ቱሪዝም ተረባሒት ክትከውን ብዙሕ ስራሕ ይጽበያ
ናብ ዜናታት ዕዳጋ ሓሊፍና ኢትዮጵያ ካብ ሃገራት ኣፍሪካ ናውዲ ኢንቨስትመንት ወጻኢ ተመረጽቲ ካብ ዝኾና ሃገራት ኣብ ቅድሚት ተሰሪዓ ኢትዮጵያ ነዚ ብርኪ ዝተሓረየት ንቢዝነስ ኢንሳይደር ኣፍሪካ ጸሪሑ ኦክስፎርድ ኢኮኖሚክስ ኣፍሪካ ኣብ ዘውፅኦ ጸብጻብ ንኢንቨስትመንት ብሉጻት ዝኾና ሃገራት ኣፍሪካ 2023 ኣቆጻጽራ ኣውሮፓ ዕላዊ ኣብ ዝገበረሉ ጸብጻብ እዩ እተን ሃገራት ሰሓባይ ዝኾነ ኩነታት ኢንቨስትመንት ዝርግሐ መሰረተ ልምዓትን ስሩዕ ሕጊ ኢንቨስትመንት ከም ዘለዎን እቲ ጸብጻብ ሓቢሮም ከም ጸብጻብ ኦክስፎርድ ኢኮኖሚክስ ኣፍሪካ ዘየሻራዊ ኣማኻሪ ቁጠባ ዝኾነ ትካል ብመንጽር መኽሰብ ኩነታት ሰላምን ድሕነትን መጻኢ እዋን ክንደይ ናይ ሃፍቲ የፍስሳ ብዝብሉ ረቑሓታት ከም ዝተዓቀነ ሓቢሮም ብመሰረት እዚ ካብተን 10 ሃገራት ኣፍሪካ ኢትዮጵያ ኣብ ቅድሚት ክትስራዕ ከላ ኮት ዲቫርን ዩጋንዳን ኣብ ካልኣይን ሳልሳይን ብርኪ ተቐሚጠን ኣለዋ ባንኪ ልምዓት ኣፍሪካ ንዘፈር ኢንዱስትሪ ኢትዮጵያ ኣብ ዝውሃብ ሓገዝ ጠመተ ልዝብ ኣሳሊጦም ኣማኸርቲ ቦርድ ባንኪ ልምዓት ኣፍሪካ ኣብ ዘፈር ኢንዱስትሪ ኢትዮጵያ ዘሎ ልምዲ ንምክፋልን ቀጻሊ ዝኾነ ሓገዝ ንምግባርን ዝዓለመ ዘተ ተኻይዶም ኣባላት ጉጅለ ልኡኽ ባንኪ ልምዓት ኣፍሪካ ንዘፈር ኢንዱስትሪ ኢትዮጵያ ዝህቡ ሓገዝን ዝረከብ ዘሎ ለውጥን ገምጊሙሎም በዚ ድማ እቶም ኣባላት ኣብ ቀጻሊ ብዛዕባ ዝኽተሎ ኩነታት ሓገዝን መንግስቲ ነቲ ዓውዲ ንምድጋፍ ዝስዕቦ ዘሎ ኣንፈትን ንምግንዛብ ዝዓለመ ልዝብ ምስ ኣመራርሓን ኣማኸርትን ሚኒስተር ኢንዱስትሪ ተዛትዮም ኣብቲ እዋን ዘተ ከይድን እዋናዊ ኩነታትን ፓርክታት ኢንዱስትሪ መዋሃዲ ሕርሻ መንግስቲ ዘፈር ኣፍሬት ኢንዱስትሪን ምዕባይ እናተኸተሎ ዝርከብ ኣንፈትን ዝሓሸ ንምግባር ኣብ ዝግበር ርብርብ ዘጋጥሙ ማሕለኻታትን ከምኡ እውን ዝመፁ ለውጥታት ዝምልከት ነቶም ጉጅለ ልኡኻት ገለጻ ተገይሩሎም እዮም ካብዚ ብተወሳኺ ባንኪ ልምዓት ኣፍሪካ ብዝቕፅሉ እዋናት ብዛዕባ ዝገብሮ ሓገዝን መንግስቲ እቲ ዓውዲ ንምድንፋዕ እናተኸተሎ ብዛዕባ ዘለዎ ኣንፈት ፖሊሲ ዝምልከት ገለጻ ከም ዝተገበረ ድማ ዝተረኸበ ሓበሬታ የረድእ ዜና ወጻኢ ብኤሌክትሪክ ትሰርሕ ኣውሮፕላን ንፈለማ እዋን ዕውት በረራ ኣሳሊጣ ሙሉእ ብምሉእ ብኤሌክትሪክ ትሰርሕ ኣውሮፕላን ንፈላማ እዋን ዓለም ለኻዊ በረራ ኣሳሊጣላ በረራ ናብ ካናዳ ሞንትሪያል ዝገበረት ኣውሮፕላን መንገደኛታትን ጽዕነትን ንምጓዓዓዝ ብዘኽእል መልክዑ ምስራሓ እውን ተሓቢሩ እዮም ቤታ ቴክኖሎጂስ ብዝተባሃለ ዓለም ለኸ ትካል ቴክኖሎጂ ጋህዲ ዝኾነት እዚ ኣውሮፕላን ሞንትሪያል ብዕውት ኩነታት እንትትዓልብ ብዋና ጸሓፊ ዓለም ለኸ ትካል ሲቪል አቪዬሽን ዩዋን ሁዋን ካርሎስ ድሙቕ ኣቀባብላ ተገይሩላ እዮም እቶም ዋና ጸሓፊ ትካሎም ብዘፈር አቪዬሽን ዝፍጠሩ ከምዚ ዓይነት ሓደሽቲ ምርኢታትን ፈጠረታትን ዝበረታትዑ ምዃኖም ገሊጾም እቲ ፈጠራ ብኽለት ከባቢ ኣየር ምስ ምግታእ መንጽር ዝግበር ጻዕሪ ሓጋዚ ምዃኑ እውን ተዛሪቦም ቀጺሎም ጸብጻባ ስፖርት ናባኹም ከብል እዮም ፍጹም ካሳም سلام كم يصنع كرات تملكتي نابزينات سبورت كنسجر بمراب